ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ካብ 14 ክሳብ 20 ጥሪ ኣብ ሃገረ ኬንያ ክካየድ ኣብ ዝቐነየ ግጥማት መጻረዪ ኣፍሮ ባስኬት ክትሳተፍ ዝቐነየት ሃገራዊት ጋንታ ኤርትራ ብቕድሚ ትማሊ ሶኒ ናብ ሃገራ ተመሊሳ። ነዛ ሃገራዊት ጋንታ ንምቕባል ኣባላት ፈጻሚት ኮሚተ ሃገራዊ ፌደሬሽን ኩዕሶ ሰኪዔት ኤርትራ መዕርፎ ነፈርቲ ኣስመራ ብምርካብ ኣኽሊል ዕምበባ ብምብርካት ነታ ጋንታ ብኽብሪ ተቐቢሎማ። እዛ ሃገራዊት ጋንታ ኣብ ናይ ዞን ሓሙሽተ ምድብ ተደላዲላ ኣንጻር ሓሙሽተ ሃገራት ማለት ኬንያ፣ ደቡብ ሱዳን፣ ታንዛንያ፣ ሶማልን ብሩንድን ዘካየደቶ ግጥማት ኩሉንትናዊ ተመክሮኣ ፈላም ተሳትፎኣ ዘንጸባረቐቶ ብቕዓት ኣብ ግምት ብምእታው ተሳትፎኣ ረብሓ ከም ዝነበሮ ተገምጊሙ። ነታ ጋንታ መሪሑ ዝገሸ ፕረዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚን ኣብ ዝሃቦ ቃል፣ ተሳትፎ ሃገራዊት ጋንታ ኣብዚ ውድድር ክውን ንምግባር ንዝጸዓሩ ወገናት ብዓቢኡ ድማ ኮሚሽን ባህልን ስፖርትን ኤርትራ ብምምስጋን፣ ኣብ መጻኢ እዚኣ ብመንእሰያት ተጻወትቲ ተሃኒጻ ዘላ ጋንታ ዝበለጸ ውጽኢት ከም እተምጽእ እምነቱ ገሊጹ። ቀጺሉ ኣሰልጣኒ ሃገራዊት ጋንታ ተስፋኣለም ዘካርያስ ኣብ ዝሃቦ ሓበሬታ፣ ተጻወትቲ እዛ ሃገራዊት ጋንታ ኣብ ፈላም ተሳትፎኦም ምስ ዝነበረ ዋሕዲ ተመክሮ ኣብ ግምት ብምእታው ንዘርኣይዎ ብቕዓት ዝምስገን ከም ዝነበረ ገሊጹ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።